ሰላምን ጥዕናን ንምነየልኩም ተኸታተልቲ ኤሪትሪያን ሚድያ ኔትወርክ። ሕጂ እምበኣር ኣብ ሰዓት እዚ ኣብ ኣስመራ ከባቢ ሰምበል ኢና ንርከብ ዘሎና፣ ኣብ መንበሪ ገዛ ገዲም ተጋዳላይ ሰሎሙን ኣርኣያ። እሞ ንዝገበርኩምልና ምቕሉል ኣቀባብላ ነመስግን፣ ተጋዳላይ ሰሎሙን። ኣኔልና። እንቋዕ ደሓን መጻኹም። ኣራይ፣ ጽቡቕ። ኣምጺእና ዘሎ፣ ንተኸታተልትና ክንገልጸሎም እሞ፣ ኣብ ሓደ ኣጋጣሚ ኣብ ኮመርሻል ባንክ ኣጋጣሚ ኢና ተራኺብና ምስ ገዲም ተጋዳላይ ሰሎሞን ኣርኣያ። ካብ ወዶም ዝተላእከሎም ገንዘብ ንኽወስዱ ማለት እዩ፣ ካብ ደገ እታ ቁጽርኻ ሒዞማ መጺኦም ኣብ ኮመርሻል ባንክ ማለት እዩ። ጥቓይ ስለ ዝነበሩ፣ ክምዝግበሎም ስሞም፣ ኩሉ እቲ ቅጥዕታት ናይቲ ገንዘብ ንምቕባል ዘድሊ ቅጥዕታት ክመልኣሎም ምስ ነገሩኒ ብሽሞም ኢና ጀሚርና። ሽሞም፣ ካበይ ተላኢኹሎም። እቲ ዝገረመኒ ግን እቲ ፍሉይ ነገር እንታይ እዩ? በሉ እታ ቁጽሪ ዝተሰደደትልኩም ሃቡ ምስ በልክዎም፣ ምናልባት ወረቐት ክቡኒ እየ ተጸብየ ኣነ፣ ጽሑፍ ማለት እዩ። ንሶም ግን ሕዝ ጥራይ ኣብ ኣእምሮይ ኣሎ ኢሎምኒ ማለት እዩ። ገሪሙኒ። ሕራይ እስኪ ንገሩኒ ምስ በልክዎም፣ 10 ቁጽሪ ነጊሮምኒ ማለት እዩ። ድገምዋ እስከ ኢለዮም፣ ተጠራጢረ። ምኽንያቱ ኣብዚ ዕድመ እዚ ከምዚ ዓይነት ቁጽሪ ብኣእምሮኦም ክሕዙ ኢልካስ ትጽቢት ዝግበር ስለ ዘይኮነ፣ እስከ ድገሙለይ ምስ በልክዎም ደጊሞማ። ሳልሳይ ግዜ እውን ሰሊሶማ ማለት እዩ። እታ ቁጽሪ ኣስፊረያ፣ እስከ ናተይከ ኢለዮም ማለት እዩ። ናተይ ከኣ ሓንሳእ ነጊረዮም፣ ድገመለይ ኢሎምኒ። ካልኣይ ግዜ ምስ ነገርክዎም፣ እታ ቁጽሪ ከምታ ዘላታ ኮፍ ኣቢሎማ ማለት እዩ። ስለዚ እዚ ፍሉይነት ስለ ዝረኸብኩሎም እየ ሎሚ ምስኦም ኣብቲ እዋን እቲ ቁጽሪ ሞባይሎም ክቡኒ ሓቲተዮም፣ ብጸጋ ተቐቢሉኒ ማለት እዩ። ኣቱም እብል ኣለኹ ሓንሳእ፣ ሓንሳእ ከኣ ኣታ እብል ኣለኹ። ክብሪ ሃብካ። ክብሪ ይቐንየልና፣ ክብሪ ይሃበልና። ሕራይ፣ እታ ዘጋጠመትና ፍልይቲ ኣጋጣሚ ስለ ዝዓዘዘት ኢና እምበር፣ ተጋዳላይ ምዃንካ፣ እሞ ኸኣ ገዲም ተጋዳላይ ምዃንካ ኣይፈለጥናን። ካልእ እዋን ብስፍሕ ዝበለ ብዛዕባ ገድላዊ ታሪኽካ ክተዕልለና ተስፋ ንገብር። ንሎሚ ግን ናብዛ ናይ ሎሚ ውስንቲ ፍጻሜ ከነተኩር ኢና። ቅድሚኡ ግን ምስ ተኸታተልትና እስከ ተላለ፣ ብሕጽር ዝበለ፣ መን እዩ ገዲም ተጋዳላይ ሰሎሙን? እዋ፣ ክብረት ሃበለይ። ኣነ ብዛዕባ እቲ ናይ ግድምና እኳ ከምዚ ኢለ ኣይንየተሉን እየ። ግን ክብሪ ይሃብኩም። ብዛዕባ ግድምናይ ከኣ ናይ መወዳእታ 76 እየ ተሰሊፈ። ናይ ብሓቂ ከኣኒ ቀያሕትን ጽቡቓት ዕምባባን ገዲፍና መጺና፣ ምስ ብሩኻት ደቀይ ከኣ ሓሳብ ንሓሳብ ንወሃብ ኣለና። ልክዕ። ክብረት ሃብኩም፣ ኣነ ሕቡንን ኩሩዕን እየ። ጽቡቕ። ከመይ ይመስል ቁሩብ ኣብ ኣካዳሚያዊ ትምህርቲ ከመይ ኢኻ? ኣካዳሚ ትምህርቲ እኳ ኣዕጋቢ የብለይን። እወ። ሳላ ህዝባዊ ግንባር ግን ካብ ቀዳማይ ክሳዕ ራብዓይ ተማሂረ ሜዳ። ጽቡቕ። ካብኡ ትጽሕፍ? ይቅጽል እየ፣ እጽሕፍ እንብብ እየ። ቁጽርታት ናይ ምሓዝ ተመክሮኻ መኣስ ይጅምር? ሕጂ ኣነ ተውህቦ ናይ ቁጽሪ ኣለኒ። እሱ ክብል ከለኹ እንታይ እዩ? ኣነ ኣይታንቲ ነይረ፣ ካብ ኣይታንቲ ከኣ ኣብ ኣውስነት እየ። እወ። ሕጂ እቲ ስራሕ ናይ ቀደም ብፊደል ጽሒፍካ ሕሳብ ኣይትቕርብን ኢኻ። እወ። 100 ኩንታል ብ3 ቅርሺ ተኢሎምኻ 300 እዩ። እወ። ኣብ ሓንጎልካ ኢኻ ትሃንጾ። እወ፣ እወ። ካብኡ ስለ ተሃንጸ ክሳዕ ሕጂ ይኾን ቢሮ ይሕዝኒ ኣነ። ክንድዚ ኩንታል ብክንድዚ ክንደይ ይመጽእ ተልካኒ ኣብኡ ከሎ ረኽቦ። ዝገርም እዩ። ተውህቦ እዩ እዚ። ተውህቦ እዩ እዚ። ፍሉይ ነገር እዩ። ተውህቦ እዩ እዚ። ካልእ ከ ቁጽሪ ጥራይ ዲኻ ከምኡ ትሕዝ ወይስ ዋላ ዘዕለለካ ሰብ ድዩ ናይ ምዝካር ክእለትካ? ይዝክር፣ ይዝክር፣ ብሕልፊ ጽቡቕ ይዝክር። እወ። ተመክሮ ዝቕስመኒ ኸኣ ደልየ ይረኽቦ። ዝገርም እዩ። ክሳዕ ክንደይ ይሕግዘካ ነይሩ ኣብ ሜዳ እዚ፣ ኣብ ሜዳ? እዚ ምጽናዕ እዚ? ምጽናዕ እንታይ ይመስለካ? እቲ ባህሪ ናይ ሜዳ ብቕንዕና ኢኻ ትኸይድ። እወ። ሳጃ ትሓዝ፣ እንዳሰሓቅካ ትወጽእ፣ እወ። ትቃለስ። እወ። ተመክሮ ሓሳብ ንሓሳብካ ትወሃብ። እወ። ባስ ናይ ካልእ ከምዚ ክኸውን እየ፣ ከምዚ ከጥሪ ትብል ኢኻ። እወ። ብሓላሉ ህዝባዊ ግንባርሲ ንሓላሉ እዩ ወሲድና። ንሓላሉ። ልክዕ፣ ልክዕ። እዚ ስለ ዝኾነ ትሓስቦ ሓንጎልካ የለን። እስኻ ጠቕመኒ ነይሩ ይብል ኣነ። ትዕድልቲ እዩ እዚ ንባዕሉ። ትዕድልቲ ናይ ኣምላኽ እዩ። እወ፣ ሕጂ፣ እዚ ከምዚ ዓይነት ናይ ምዝካር ኩነታት ምናልባት ኣብ ንኣሽቱ፣ ኣብ መንእሰያት ዘገርም ኣይኮነን። ክንደይ ጌርካ ኣለኻ ዕድመ? ኣነ ዋ፣ ብ1900 1943 ተወሊደ፣ 78 ገይረ ኣለኹ። 78 ናብ 80 ገጽካ እዩ። እወ፣ ሪጎላ ዋላ ሓልፎ እየ ወረ። ሕጂ ንሱ እንዲ ዘገርም፣ ኣብዚ ዕድመ እዚ፣ እወ፣ ብሓቂ። ከመይ ትርእዮ በዓልቲ ቤትካ፣ ደቅኻ፣ ነዚ ናይ ምዝካር ክእለት ናትካ? እወ፣ ይገርሞም እዩ። ሕጂ ምስቲ ዕድመይ እንዲያውም፣ እወ። ባባ፣ ናይ ቀደም ዕሎም እየ ከምዚ ንገብር ነርና፣ ሻኩ ንጻወት ነርና፣ ዓሲ ንጻወት ነርና፣ ገለ ብሎም። ማይ ትርስዖ እንዲኻ፣ ከመይ ማለት እዩ? ንዖም ሪኦሞ ስለ ዘይፈልጡ ሻኩ ኢልካ ገለ፣ መብዛሕትኦም እዞም ደቀይ ኣብ ቤት ትምህርቲ ጥራይ እዮም ዓብዮም። እወ። ኣይፈልጥዎን እዮም። ካልእ ከዕላላት ተዕልሎም ከመይ ትዝክሮ ዝብሉኻ ኣለዉ ዶ? የዕሩኸይ ዶ? ናይ ቀደም ንገብሮ ኣውቲስታ እንታይ ኣለዎ? እወ። ብክንድዚ ለጢፍና ኣውቲስታ ነርካ? ኣውቲስታ ወዲ 26፣ 27 ኣውቲስታ ኣሎ። ስርዓት ሃይለ ስላሴ ማለት እዩ። እወ። በዓልቲ ቤትካ ኸ ከመይ ትርእዮ እዚ ናትካ ተውህቦ? ጽቡቕ። ከምዚ ማይን ጸባን ኢና። እወ፣ ርኢናዮ እንዲና። እወ፣ ኖ። ብግብሪ ንዓኹም የማስል ኣሎ ካልእ እውን። ኖ፣ ብርኽቲ እያ ብቐንዕና። እወ። ግናን ዘይኮነሲ፣ ኣነ 77 መወዳእታ ምስ ወጻእኹ፣ 77 ከረን ሒዝናዮ። እወ። ኣታካ ቆልዑ ገዲፋ ንክትርእየኒ መጺኣ። ተማይት። ተጋዳሊት እያ በዓልቲ ቤትካ እውን። እወ። ኣነ ማጅራት ዳ ከይትብለኒ እምበር፣ ኣርባዕተ ቆልዑ ኣብዚ ወሊደ፣ እወ። ሰለስተ ካብ ሜዳ ወሊደ። ጽቡቕ። እቶም ሰለስተ ምረኸብኮምን፣ እወ። ወይ ምተሰወት ወይ ምሃለወት። እወ። ወይ ምተሰወት ወይ ምሃለወት። ብሓቂ። እሞ ብሰፊሑ ገድላዊ ህይወትካ ካልእ እዋን ከተዕልለና። ዝኣቱ ኣይኮነ ንስኻትኩም ብሩኻት። እወ። ንዝኾነ ሓላፍ መንገዲ እኳ ሓሳብ ንሓሳብ ትወሃብ እንዳተሓጎስኩ እዞም ደቀይ። ትሕሾ፣ ትሕሾ። ቀኒልና። ካልእ መዓልቲ ኢልካና ኣለኻ፣ እቲ መዓልቲ ክንፈሊ ኢና። ገድላዊ ታሪኽ ናትካ እውን ክጽበዩ እዮም ማለት እዩ። ቀኒልና። እሞ ናብቲ ቁጽሪ ክንመጽእ ሕጂ። ኣይዋ፣ እሞ። ንኣብነት፣ ሓደ ቁጽሪ ክነግረካ እየ ሕጂ። እወ። ሓንሳእ ሰሚዕካ ክትምልሳ ተኽኢልካ ጽቡቕ፣ ድገመለይ ተልካ እውን ክደግመልካ ክእል እየ። 10 ዲጂት እየን። እወ፣ እታ መጀመርታ። እወ፣ እታ መጀመርያ ክነግረካ እየ። እወ። ሕጂ ኣነ ክነግረካ እየ ሕጂ። ቁጽሪ ክህበካ እየ። 11፣ 66፣ 18፣ 55፣ 76። እዚኣ ድገማ። 11፣ 66፣ 18፣ 55፣ 76። ትኽክል። 10 ዲጂት እዩ እዚ። ሕራይ፣ ክደግም እየ። እሺ። 32፣ 41፣ 04፣ 48፣ 63። ድገመለይ። ሕራይ። 32፣ 41፣ 04፣ 48፣ 63። 32፣ 41፣ 04፣ ኖ፣ 43፣ 48። ኣብ 48፣ 63። ልክዕ። 10 ቁጽሪ እየን እዚአን። እወ። ሕጂ እንታይ ካልካ ንዓንተወይ ቁጽርኹም ምስ በልኳ ዝረኽበሉ እንተኾይነ ኸዓ ዝያዳ ዲኻ? እወ፣ ዝያዳ እንድዩ። ከመይ እሱ? ሰልዲ ዓይንኻ ደብርህ እንድዩ። ፋውዛ እንድዩ። ትረኽበሉ እንተትኸውን ሕጂ ሰጋዕ ከይበልካ እምበር። ተደመሮ፣ ተደመሮ ክብል ኣብ ሓንጎለይ እምበር። እሞ ናይ መወዳእታ ክንደግም፣ ክንስልስ። ሕራይ። ክልተ ግዜ ክደግመልካ እየ ደሓን። 36፣ 77፣ 13፣ 61፣ 40። ክደግመልካ እየ። እዚኣ ትርከባ ክትከውን ትኽእል እያ። ምናልባት። እወ፣ እዚኣ ትርከባ እያ። እወ፣ ትርከባ እያ። ተሰዲዳ ኣላ እዚኣ። 36፣ 77፣ 13፣ 61፣ 40። ክስልሰልካ ንሓ። 36፣ 77፣ 13፣ 61፣ 40። 36፣ 77፣ 13፣ 61፣ 61 40። በቃ። ሙሉእ መልሲ። ጽቡቕ። እሞ እዚኣስ ከም ስራሕ እውን ትቑጸር እያ። ናይ ብሓቂ። እንታይ እያ እታ ይድውል፣ ጠፊኣትኒ ኢሉ። ንስኻ ካብዚ ነጻ ኢኻ ሕጂ? ናጻ ኣይብልን፣ ግን ይጥንቀቕ እየ። ኣብ ሓንጎልካ? ኣብ ሓንጎለይ ወይ ሒዘ እየ ዝኸይድ። ወረቐት ኣይትሕዝን ኢኻ? ኣይሕዝን። መሐለውታ ግን እወ። ዓጺፈ የቐምጣ እየ። ግን ኣይትጥቀመላን? ኣይጥቀመላን። ከምዛ ዝረኣኻኒ እንድያ። ብዙሕ ግዜ ዶ ትመላለስ ናብ ባንኪ? ኣብ ባንኪ? ደቅኻ ንፉዓት እዮም መስለኒ። ደሓን እዮም። ኣብ ዓመት ሓደ ኣርባዕተ ግዜ። ኦ፣ ጽቡቕ እዩ። መትሓዛር ኣለኒ ደወሉ። መታኾሲ ማለት እዩ። መትሓዛር ገጢሞ። ይበልዓልካ፣ ብደቅኻ ንኹላትና፣ ተሓጎስ ዝበሃል ንኹላትና። እዩ። እወ፣ ዝወለደ ተሓጎስ። እወ። እወ፣ ደሓን እየ። ጽቡቕ ኣመስግኖም፣ ዳ ጽቡቕ ጌርካ ስለ ዝኾኑ። እወ፣ መታኾሲ ክሰዱ ዶ? እወ። ዳይ ፍለጥ እንደ ድብሎም። ወለ፣ መታኾሲ እየ ድብሎም ሰልዲ። ናይ ብሓቂ። እወ፣ እወ። ክንደይ ይጸንሕ ብኣእምሮኻ? ኣብ ኣእምሮይ እንታይ ይመስለካ? ሕጂ ጽቡቕ እንዲና ነዕልል ዘለና። ሎሚ ሂቦምኻ ኣለዉ ንበል እታ ቁጽሪ። እወ። ወይ ጽባሕ ኢኻ ክትከይድ ወይ ድሕሪ ጽባሕ ክትከይድ ኢኻ። እወ። ኣብ ኣእምሮኻ ነዊሕ ዶ ጸንሕ? ጸንሕ፣ ከመይ እወ። ዘጽንሖ ነገራት ኣሎ። እወ። ድሌት ወኒ እንድዩ። እወ። ሰልዲ እኮ ድርዒ እዩ። ድርዒ እዩ። እወ፣ እወ። ማሙቐካ እዩ። ክሳዕ እሰን ዝረኽበን እተን ቁጽሪ እንዳተዛረብኩ እየ ዝኸይድ። ትደጋግመን? ይደጋግመን። እወ። ኣብ ጁባይ ምስ ኣተወ ግን ከምዚ ብሉዕ ሕሩእ ዝብሎ እወ። ኣይግደሰሉ። ስለምንታይ ኣብ ወረቐት ጥራይ ሒዝካዮ ዘይትኸይድ ከም ሰብካ? ስለምንታይ ካብ ኣእምሮኻ ትሕዞ? ክትጠፍእ ትኽእል። እታ ወረቐት። እታ ወረቐት። ዘይትድምሰስ ግን ኣብዚኣ። ሓንጎል እያ። ሓንጎል ኣይድምሰስን እኮ። ማምብራና እኮ እዩ። ትጥምሮን እወ። ትዝርግሖን ኢኻ። ንቁም ነገር፣ እንድሕር ኢለካ እወ። ይእክብ ኣለኹ። ልክዕ። ኣኪበ ኸዓ ክዝርግሓልካ የእምሮ ክሰፍሕ ኣለዎ። ኣብ ኣእምሮ ይሕዝ። እወ። ብንእሽቶኻ ከሎኻ፣ ኣብዚ ዕድመ እዚ ሕጂ ፍልልይ ኣለዎ ዶ እቲ ናይ ምሓዝ ክእለትካ ከመይ ኣሎ? ኖ፣ ጽቡቕ ኣለኹ። ከም ቀደሙ። ኣይርስዕን ሕጂ። ከም ቀደሙ። ሓንቲ ነገርሲ ብንእሽተይ ዝገበርኩዋ ወዲ 12 ይደጋግማ ኩሉ ሰዓት ትረኣየኒ። ቁጽርታት ከ ቁጽሪ ዋላ ናይ ቁጽሪ እዚ ሕጂ ምርባሕ ምጉዳል እወ። ይፈልጥ ብዓቕመይ። እዚ ራብዓይ ሓሙሻይ ዝገብሮ እወ። እሶም ገለ ክግብኡ ኢሎም ኣንታ ከምዚ ይብሎም። ደቅኻ ፈልጡ ዶ እዞም ደገ ዘለዉ እዚ ብኣእምሮኻ ከም ትሕዞ? ደቀይ እንታይ መስለካ ዘይብሉ ብርጡድ ደኣ ከይትብለኒ እምበር ተመሃርኩ እዩ ዝመስሎም ደቀይ። ኣሃ፣ ምሁር፣ ካብ ሕጂ እንታይ እዩ? ካብ ምህሮ ኣእምሮ። እወ፣ ዘይበርስ ሃብቲ ትምህርቲ እዩ። ልክዕ፣ ልክዕ። ተመሃሩ እየ ዝብሎም ነይረ። ልክዕ። እወ። ኣልዕል ኣቢለ እዚ ክዳን ቦንዳ እንዳ ጓል መንቆሬስ እወ። ባዕለይ ትምሩፅ ክዳውንቲ፣ ኣብ ሳንዱቕ ከቐምጠሎም። ብልጫ ዝወሰደ ክዳን ከምፀሊ እየ። እቲ ክዳን ናይ ሶራ እዩ። እወ፣ እወ። ብልጫ ወስዱ ይቦም። ሕጂ እዞም ደቀይ ባባ ትምህርቲ ኣለዎ። ክሳዕ ክንዲ ዝጓሳጉሰና ሲ ትምህርቲ፣ ካብ ምህሮ ኣእምሮ ስለ ስለ ዘለዎ ጥራይ እዮም ዝብሉ። እወ። ድሓር ተኻሲሐ ጓለይ ኣላ በኹሪ ርግኣት ትብልዋ ኣብ ሕስክም እንዳተማሃርና ሲ ሳልሳይ ክፍሊ። ባባ፣ ታም ጥራዝ ሃበኒ ትብለኒ፣ ጥራዝ ዘሪኣ፣ እንታይ ዳ እዩ ናይ ሳልሳይ? እዚ ኩሉ ተምሃሩ ንፍዖ ትብለናስ ትምህርቲ ዝወዳእኻ እንድዩ መሲልኒ ትብለኒ። ካብ ምህሮ እወ፣ ኣዴኺ፣ በናጅር ትደሊ፣ ኣዴኺ ካቴና። ኣነ ኸኣ ሩር ክብል ኣበይ ተማሂረ ኢለ እያ ትዝክሮ ሕጂ። ብሓቂ ዝገርም። እዚ በዓልቲ ቤትካ ኸ እንታይ ትብል? ትፈልጥ ዶ እዚ? ትፈልጥ ትምህርቲ ከም ዘይብለይ ዶ? ኖ፣ እዚ ናይ ምዝካር ዶ? ተኽእሎ ከም ትፈልጥ፣ ዘለካ። ትፈልጥ፣ ትፈልጥ። ትፈልጥ። እወ። ሸገርገርስ ኣይትብልን? ኣይትብልን፣ ኣይብልን። ንዓ እምበሽ ክንድዚ ክንድዚ እንድዩ ይብላ። እወ። እወ። እዚ ቅሽባ ኸኣ ንኸው ኣይትቆጽሮን። ዝገርም እዩ። ከምዚ እቲ ህይወትና። እወ። ካብቶም ደቅኻ ቁሩብ ከምዚ ናትካ ዝወሰዱ ኣለዉ ዶ? ቁሩብ ናይ ምዝካር። በሊሕ ሳሙኤል ዝበሃል ኣሎ፣ በሊሕ። እወ። ኣሜሪካ ኣሎ፣ በሊሕ፣ በሊሕ። እወ። እወ። ክንደይ እዮም ደቅኻ ዘለዉ? ሸውዓተ ደቂ ኣለዉ። ኩሎም በላሕቲ እዮም፣ ግን፣ ብዝያዳ በርቂ ብልጫ ዝወስድ ሳሙኤል ርግኣትን እዮም። እቶም ካልኦት ከዓ ሻውዓይ ሻድሻይ ዝወፁ እዮም። ነናቶም። ሕጂ ከም ወላዲ ግን፣ ወላዲ የዳሉ እንድዩ። እወ። ሳሚ ወደይ። ታዕሊም ከዓ ክብል። ጽቡቕ፣ ጽቡቕ። ክሳዕ ክንደይ ሓጊዙኒ ትብል ኣብ ህይወትካ እዚ ብኣእምሮ ምሓዝ? ንኣብነት እዚ ሕጂ ከም ኣብነት ኢና ጠቒስናዮ ዘሎና እምበር፣ እወ። ታርጋ መኪና እውን ትሕዝ ትኸውን። የስ። ካልእ ቁጽርታት ዝረኣኻዮ። ኣይሰድድን። እወ። ዋላ ታርጋ መኪና ከመይ እዩ ሕጂ? ሕጂስ፣ ወይ፣ ታርጋ ተሪኣ ኣይሰዳን እየ። እወ። ባስ። ናይ መን ምዃና? ዝፈልጥ ዓርከይ ተኾይና ናይ እከለ መኪና ሓሊፋ ታርጋ ክንድዚ እያ ዝብሎም። እወ። ክንደይ ዝኸውን ታርጋታት ምፈለጥካ ሕጂ? ሕጂ እኳ ብዙሕ ገዲፈ እንዲ ካብ መኪና ካብ ዝገድፎ ሕጂ ዳርጋ ካብ መኪና። ናይ ክንደይ ዝኾና መካይን ኣእምሮ ሒዝካ ነርካ? ቅድም ሜዳ? እወ። ኩለን ተን ንሕዘን ንፈልጠን። ሕጂ ምፀአን ተልካኒ ሕጂ ከምጽ ነዊሑ እኳ። ነዊሑ። ኣብቲ እዋንቲ ግን? ኩሉ ንፈልጠን። ኮነ ብድምጻ ንፈልጠን፣ ንፈልየን። ናይ መን ምዃና እወ፣ ንፈልጥዋ ኣለኹም። ዋስ ንፈልጠን ብድምጸን። ማርሜታ ዝበሃል ኣለዋ። እወ። ቱቦስ ካሪኮ ክፉት ኣለዋ። ኤርትራን ሜድያ ኔትወርክ ከም መቐጸልታ ናይቲ ብትምህርታዊ፣ ሓበሬታዊ፣ ኣዛናይን ኣሳታፍን ዝኾነ መደባቱ ንተኸታተልቱ ከዕግብ ዘካየዶ ጻዕሪ፣ እንሆ ሕጂ እውን መዓልታዊ ዜና ኣብ ፌስቡክ የቕርብ ኣሎ። እዚ ሰፊሕ ሸፈነ ተዋሂብዎ ዘሎ ዜና ኣብ ሃገርና፣ ጎረባብትና ከምኡውን መላእ ዓለም ዝካየድ ፖለቲካዊ፣ ቁጠባዊ ከምኡውን ማሕበራዊ ጉዳያት ዘጠቓለለ እዩ ክኸውን። ዜና ውሽጥን ወጻእን ኣብ ናይ ፌስቡክ ገጽ ኤርትራን ሜድያ ኔትወርክ ላይክ ምግባር ክትከታተሉ ብኽብሪ ንዕድም። ኩም ተኸታተልቲ ኤሪትሪያን ሚድያ ኔትወርክ፣ ሕጂ ድማ ምስ ክብርቲ በዓልቲ ቤቱ ወይዘሮ ኣስቴር ተስፋይ ኢና ዘሎና። ክሳዕ እቲ ኢንተርቪው፣ ክሳብ እቲ ዕላል ነካይድ ቡን ኣብ ምድላው ጸኒሓ ኣላ። ምስኡ ወዱ ደሓር ተበሃሂልና ኢና። እንቋዕ ደሓን ጸናሕክልና ኣስቴር፣ ወይዘሮ ኣስቴር። ደሓን ይሃብኩም። ክብረት ይሃበልና ንዝገበርኩምልና ምቕሉል ኣቀባብላ ደጊምና ነመስግን። ሕጂ ክንዕልል ጸኒሕና ምስ ገዲም ተጋዳላይ ሰሎሞን ኣርኣያ። እንቋዕ ደሓን ጸናሕክልና። ክልቴኹም ዕድለኛታት ኢኹም። ንሱ ንዓኺ፣ ንስኺ ኸኣ ንዕኡ ምዃንኩም ብሓቂ ዕድለኛታት ኢኹም ክልቴኹም። እሞ እስኪ ብሕጽር ዝበለ፣ ወይዘሮ ኣስቴር፣ ብዛዕባ ክቡር በዓል ቤትኪ ገዲም ተጋዳላይ ሰሎሞን ኣርኣያ ዘለዎ ናይ ምዝካር፣ ናይ ምሓዝ ኣእምሮኻ፣ ብፍላይ እዚ ቁጽርታት ኣመልኪትና ኢና ከምዚ ትፈልጥዮ ዕላል ከነካይድ ጸኒሕና። ብወገንኪ ኸ እንታይ ትብልና? መኣስ ኢኺ ከተስተውዕልሉ ጀሚርኪ? ብዝኾነ ካብ ንእስነትና ብሓንሳእ እንዲና። እወ። ኣብቲ ዘካይዶ ኩሉ ግዜ ሜዳ እውን ብሓንሳእ ኢና ነይርና። እወ። ኩሉ ግዜ እዩ ዝገርመና ነቲ ሓንጎሉ። እወ። ኣነ ዝረሳዕኩ ክንደይ ዕድመ ገይረ ኣነ ገለ ይብሎ። ኩላ የምጽኣ፣ ዋላ እቲ ቁጽሪ፣ ዋላ ናይ መልእኽቲ ብደገ ዝመጸና እቲ ቁጽሪ ይሕዞ። እወ። ኣንታ እንታይ ኢኻ ንስኻ ትሓስብ ዲኻ እምበር፣ ንኣነ ደኣ ከመይ ገይረ እየ ዝሓንጎለይ? እስኻ እወ። ኢለ ብጣዕሚ እየ ብኡ ዝግረም። ሕጂ ኸኣ እቲ ዕድመ ከማን ከይዱ ከሎ ኣይርስዕን እዩ ጨሪሹ። እሱ እኮ እዩ እቲ ፍሉይነት። ሓንጎሉ ንጹር እዩ። እወ። ሕጂ ብዝኾነ ተውህቦ ናይ ኣምላኽ እንድዩ እዚ። እወ። ጌታ ኸኣ ናብቶም ዘለዉ ደቅና የሕልፈሉ። ሰላም ይግበረልና። ንሕና ዘለናዮ ብጣዕሚ ጽቡቕ ኢና። ኣነ ብጣዕሚ እየ ዘመስግኖ ንዕኡ። በዓል ቤተይ መናእስተይ እዩ። ስጋብ ሕጂ ከዓኒ ጽቡቕ ኢና ዘለና። ፒሮ ኣይሕዝን፣ ንኣብነት እዚ ቁጽሪ ሕዝ ተባሂሉ። ኣይሕዝን እዩ። ሓንጎል ኣለዎ፣ ሓንጎል። ዝኾነ ነገር እዩ ንዓይ ዝነግረኒ። እወ። ንስኻ በል ዘክራ። ኣነ እኮ ብዙሕ ስለ ዝሓስብ ኣብዚ ገዛ ዘመሓድር እወ። እኳ እየ ዝርስዕ ዘለኹ ብሎ። ኣነስ ኣይመሓድር እንዴ። እወ። ሕጂ ከምኡ እንዳበልና መቸም እንዳተዋዘና ሓንጎሉ ብጣዕሚ እዩ ኣነ ዝገርመኒ። እወ። ሕጂ ተትምሃር ካብ ንኣቱ ኮኒ ኣበይ ምበጻሕካ ነርካ ምቐጸልካይ ነርካ ትምህርቲ ሰለውን ገለ ብሎ። እወ። እንታይ እሞ ስኢሊ እንደ ኣብ ግምት የእተኸዎ እምበረይ ኣበይ ምሃለኹ ሕጂ ሓቂ ዋላ ሕጂ ዋላ ተዝምሃርስ ምሓዝኩ ነይረ ይብለኒ። እወ፣ ልክዕ። ሕጂ 80 ቀሪቡ ኣሎ። እዋ፣ ኣትዩ በሎ እምበር፣ 78 እንድዩ። 78 ኢሉ። 78። ሓቂ እያ፣ ኖ? እዋ፣ ሓቂ። ንጹር እዩ። ኣይርስዕን እዩ። ወይ ዝገርም እዩ። ኣብዚ ዕድመ እዚ ከምዚ ዝኣመሰለ ተውህቦ ምህላው ቀሊል ነገር ኣይኮነን። ኣይጽሕፍን እዩ፣ ብሓንጎሉ እዩ ዝሕዞ። ዝኾነ ነገር ብሓንጎሉ። ቁጽሪ ብፍላይ? እወ። ዋ። እወ። ይገርመኒ፣ ኣነ ብጣዕሚ እዩ ዝገርመኒ። ወይ ፈጢሩልካ ንስኻሲ። ንሕና ሓቅኻ እንዲኻ፣ ኣነ ብዙሕ እንድየ ዘመሓድር እብሎ። እንታይ ተመሓድር እዩ? ናይ ገዛ፣ ናይ ደቀይ ብዙሕ ይሓስብ። ኣየርክበሉ። ረሲዑ ቁጽሪ ይምለስ ዶ ሓደ ሓደ ግዜ? ኣይምለስን እዩ። እወ። ግን እንተ ሒዝዋ፣ ሒዝዋ እዩ። ሒዝዋ እዩ፣ እታ ሓንጎሉ ኣላ ኣብኣ። በቃ። በቃ፣ ንገር፣ ከምዚኣ ሕዘለይ እንዲ ኣነ ዘሎ። እወ። ከምዚኣ ግዜ ናይ ገለ መልእኽቲ ተመጺኡ፣ ንስኻ ሕዘለይ፣ ኣነ ደሓን ብዙሕ እንድየ ዝሓስብ እብሎ፣ ኣስሕቀኒ። እሞ እዚ ገዛ ንስኺ ኢኺ ተመሓድርዮ። ዋ፣ ደሓን ብዙሕ። ዝያዳ ግን ነቲ ቁጽሪ ዝሕዞ ኢሉ ኸኣ፣ ብፍላይ እንተላታ ይብል ጸኒሑ። እወ። ንሕና ስቕ ኢልና ኢና ክንሓትት ጸኒሕና። ብፍላይ እንተላታ፣ ኣይ፣ ሸዓያ ትተሓዝ ኢልዋ። እወኒ። እወ። ብጣዕሚ መቸም ብዝኾነ ተውህቦ ናይ ኣምላኽ እንድዩ። ካብቶም ካልኦት ውሉዳትኩም እወ። ቁሩብ ከም ናቱ ጽልዋ ዘለዎ ኣሎ ዶ? ኣሎ። እወ። ኣሎ። እዚ ደገ ዘሎ ኣሜሪካ ሳሙኤል ሰሎሞን እወ። ከምኡ እዩ ልክዕ። ይሕዝዎ። ሓንቲ እውን ኣላ ርግኣት ሽማ ኣብ ቃኘው ገዛኣ በዓልቲ ሓዳር። እወ። ንሳ ኸኣ ከምኡ። ኣሃ፣ ክልቴኹምስ ሓንቲ ዓይነት ኮይና እታ መልስኹም። እወ። እወ፣ ከምኡ ኢሉ ነጊሩና፣ እወ። እወ፣ ክሳይ ፍሉጥ እንድዩ። እወ። ዝመላላእ ገለ ዘይኮነስ፣ ዋላ ዳሕራይ እውን ኣብ ካልእ ሕቶ ክመጽእ ስለ ዝኽእል፣ ንጹር ኢኻ እኮ ተምጽኦ እቲ ዘረባ። ልክዕ። ዋ። ዝድገም፣ እወ። ዝድገም። እወ። ማለትሲ ሕጂ ረኺብ ከምዚ ሓቲቶምኒ ኢልካ ካልእ ከተደናገርሲ፣ ኣብ እወ። ካልእሲ ዋላ ናይ ገለ መልእኽቲ መጸካ እወ። ወይ እቲ መንግስቲ ይደልየካ ብገለ ሕቶ። እወ። ትኽክል ኢኻ ክተምጽኦ ዘለካ። ልክዕ፣ ልክዕ፣ እወ። እወ። እሞ ኣዚና ነመስግን፣ ክብረት ይሃበልና ወይዘሮ ኣስቴር። ኣብ መወዳእታ ኣነ ነዞም ክከታተሉና ዝጸንሑ ብጣዕሚ የመስግን። ምኽንያቱ ኩሉ እቲ ኣብ ሓንጎልካ ዘሎ እቲ ክትገብሮ ትኽእል መጺኦም ተገዲሶም ከምዚ ምሕታቶም ብጣዕሚ ጽቡቕ። ንሕና ከኣኒ ብጣዕሚ ጽቡቕ ኢና ዘለና። ይመላኣልና፣ ሰላምን ራህዋን ይግበረልና። ኣሜን፣ ኣሜን። ንኹሎም ደቀይ ከመስግኖም ዝደሊ ርግኣት ሰሎሙን። ርግኣት ሰሎሙን ኣብ ቃኘው ዘላ፣ ኣብ ቃኘው ትርከብ፣ ኣብ ኣስመራ ከኣ ትቕመጥ። እወ፣ ጽቡቕ። ሳሙኤል ወደይ ከኣኒ ኣብ ኣሜሪካ ይቕመጥ። እወ። ሰገን ጓለይ ከኣኒ ኣብ ዓዲ እንግሊዝ ትቕመጥ። እወ። ህዝባዊት ጓለይ ከኣኒ ኣብ ኣስመራ። ጽቡቕ። ሓበን ሰሎሙን ከኣኒ ኣብ ኣስመራ። እወ። ሄለን ሰሎሙን ከኣ ኣብ ኣስመራ። ጽቡቕ። ኣምባሳጅር ሰሎሙን ከኣኒ ኣብ ኣዲስ ኣበባ ኣሎ። ጽቡቕ። በዚ ኣጋጣሚ ሕጂ በዚ ኣጋጣሚ እዚ ንዕኦም ከመስግኖም እደሊ። ኣምላኽ ራህዋን ሰላምን ይፍጠረሎም። ኣሜን። ዝኣኻኸብ ግዜ ከኣኒ ብሰላም የምጽኣልና ጌታይ። ነመስግኖ ከኣ ንመንግስትና። ጽቡቕ። መጀመርታ ንዓኻትኩም ኣብዚ መጺኹም ደሃይና ዝፈለጥኩም፣ ብዛዕባ ኩነታት ጥዕናና ዝሓተትኩምና ከየመስገንኩ ኣይሓልፍን። ኣስዕብ ኣቢለ ከኣኒ ነዞም ደቀይ ብሩኻት ዕድመን ጥዕናን ክቦም፣ ከምኡ ንርግኣት ጓለይ፣ ንሳሙኤል ወደይ፣ ንኣምባሳጀር ወደይ፣ ንሄለን ጓለይ፣ ንህዝባዊት ጓለይ፣ ንሓበን ጓለይ፣ ንሰገን ጓለይ ከኣ ጥዕናን መዋእልን ነቦኦምን ንሃገርን ደኽብሩ ይግበሮም። ኣሜን። ክብረት ሃበለይ ዶ በሉለይ እዞም ደቀይ። ሕራይ እምበኣር ንሕና እውን ክብረት ይሃበልና ንብል። ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ፣ በዚ ዝቐረበ ትሕዝቶ ተዛኒኹምን ገለ ቁም ነገር ቀሲምኩምን ክትኮኑ እናተተስፎና ንሰናበት ኣሎና። ንምክትታልኩም ደጊምና ነመስግን። ክብረት ይሃበልና።